ብሔር ኩናማ ኤርትራ ስለምንታይ ብብሔሩ ተወዲቡ? ብሔረ ኩናማ ኤርትራ ካብ ነዊሕ ግዜ ኣትሒዙ ኣብ ከባቢኡ ብዝመፁ መግዛእትታትን ሃይልታት ብዘምፅውዎ ሰበብ ናይ ኩናትን ወረ ኩናት ሞት፣ ህልቂት፣ ሃዘን፣ ስደትን ምፍንቃልን እንተዘይኮይኑ ብሰላም ቀሲኑ ዝነብረለን ግዜያት ውሁዳት እየን። ናይ ታሪክ ተንተንቲ ከም ዝህበሩ ካብ ጥንቲ ናይ ባዕዳውያን መግዛእቲ ሃይልታት ጀሚሩ ክሳብ እዛ ዘለናላ ምህደራ ውልቀ ምልኪ ስርዓት ኢሳያስ ብሔረ ኩናማን ከባቢኡን ናብ ሜዳ ኩናትን ወይ ኮንፍሊክት ዞን ስለ ዝተቀየርዎ ካብ ፀገም ናብ ፀገም እንዳተሰጋገረ መፅ እዩ። ናብ ኤርትራ ብዝመፁ ኩሎም መግዛእታዊ ስርዓታት ናብ ከባቢን መሬት ኩናማን ካብ ዝረግፁ ግዜ ጀሚሩ ኩሎም ኣብ ልዕሊ ብሔረሰብ ኩናማ ኤርትራ ሰፍ ዘይብል ወፃኣን ጭቆናን በደልን ፈፂሞም። ብሰንኪ በዚኦም ስርዓታት ብዝወልዎ ኩናትን ውግኣትን ንብሔረ ኩናማን ከባቢኡን መቃቂሎም ብኩሉ ሜዳዩ ክበሃል ይከኣል ጎድዮምን ሓስዮሞን ንብሔሮምን ህዝቦምን ዝሓልዩ ዝነቀሁ ምሁራትን መራሕቲ ዝሓየሉ ጅግና ዝኾኑ ኣባላት ብሔረሰብ ኩናማ ረጊፎምን ተወዲዮምን። ሕጂ እውን እንተኾነ ኣብ ብሔረ ኩናማን ከባቢኡን ብጀካ ኩናት እንዌት እንተዘይኮይኑ ሰላም፣ ቅሳነት፣ ቁጠባ፣ ዕብየት፣ ምዕባለ ዝበሃሉ ንወዲ ሰብ ጥዑማት ዝኾኑ ነገራት ክርኢ ትረፍ ብትኽእ እውን ሓሊፎም ኣይፈልጡን። በዚኦምን ካልኦትን ምክንያታት ብሔረ ኩናማ ቁፅሩ ማሕሚኑ መነባበርኡ ተመዛቢሉ ቁጠባኡ ወዲቑ ብኩሉ ሜዳዩ ህልውንኡ ኣብ ኣዝዩ ሃደጋን ናብ ምፅናት ኣፋፍ ዝቀረበ ብሔር እዩ። ኣብዚ ሃደጋ ወዲቑ ንዝርከብ ብሔረ ኩናማ ዘድልዮ ኣብዝሃለወ ይሃሉ በዓሉ ብብሔሩ ተወዲቡ ሓድነቱ ኣተናቂሩ ብምቅላስ ካብ ፀገማቱ ብምውፃእ ናይ ምንባርን ህላውነቱን ቀጻልነቱን ምርግጋስ ጥራሕ እዩ። ስለ ዝኾነ ውድብ ዲሞክራስያዊ ምንቅስቃስ ሃርነት ኩናማ ኤርትራ ዲምሃኩኤ ብሓደ ሚያዝያ 1995 ተመሰሪቱ ካብዚ ምስረትን ብብሔሩ ተወዲቡ ኣንጻር ገባቲ ስርዓት ኢሳያስ መርር ቃልሲ ካብ ዘካየዶ እነሆ 27 ዓመት ኣቁፂሩ። ብሔረ ኩናማ ኤርትራ ብብሔሩ ተወዲቡ ክንዲዚ ዝኣክል ዓመታት መስዋዕቲ ንክከፍል ዘገደዶ ቀንዲ ምኽንያት ድሕሪ ምርግጋፅ ናጽነት ኤርትራ ብስርዓት ህግደፍ ኣብ ልዕሊ ብሔረ ኩናማ ኤርትራ ሰፍ ዘይብል በደልን ጭቆናን ስለ ዘውርደሉን እቲ በደል ኣብ ዘይፀወረሉ ብርኪ ብምብፅሑ እዩ። ንምሳሌ ግፍኢታት ስርዓት ህግደፍ ኣብ ልዕሊ ብሔረ ኩናማ ካብ ባህሪ ብጭልፋ እንተንርኢ፣ ሓደ ኣብ ገዛ መሬቱ ካብ ገዛ መስርሒ ክሳብ ናብ ሕርሻ ዝኸውን ስቡሕ መሬት ብሓይሊ ኣሕዲጉ ንመላእ ህግደፍን ተከተልቱን ሰኣብቱን ኣዲልዎም። ክልተ ካብ ባህልን ልምድን ብሔረ ኩናማ ወፃኢ ብዝኾነ መንገዲ ንመቃብር ህዝቢ ባረንቱ ብሓይሊ ውሳነ ህግደፍ ብዶዘር ገይሩ ኣፍሪስዎም። ከምኡ እውን ንጠቀማቶ ባረንቱ ንዝኾኑ ኣባላት ብሔረ ኩናማ ናይ መረባ ምስራሕ ሓቅሚ ስለ ዘይብልኩም ኣጉዶኹም ኣፍሪስኩም ውሰዱ ሓድሽ ማስተር ፕላን እዩ ብምባል ምንም ካሕሳን መጣየስን ከይተዋሃቡ ካብ ከተማ መንበሪ ገዝኦም ናብ ነዊሕ ቦታ ዝበለ ቦታታት ደፊእዎም። ሰለስተ ብፅፍሩ ፍሒሩን ፅኢሩን ብርሓፁ ሰሪሑ ዘምፀየ እቶት ኣብ ድላይ ዋጋ ዕዳጋ ከይሸይጥን ከይልውጥ ብምግባር ኣብ ዕዳጋ ሻምብቆ ንክልተ የህዋት ኣብ ማእከል ዕዳጋን ኣብ ቅድሚ ህዝቢ ብጥይት ረሽንዎም። ኣርባዕተ
ናይ ስርዓት ደርጊ ደገፍትን ተለኣኣክትን ኢኹም ብምባል ንብዙሓት ኣባላት ብሔረ ኩናማ ጨውዩን ረሺኑን ክሳብ ሕጂ ሓለዋቶም ዘይፍለጡን ኣብ ቤት ማእሰርቲ ተዳጒኖም ዝሳቀዩ ኣለዉ። ሓሙሽተ ንውድብ ድምሃኩየ ደጊፍኩም ኣብሊኹምዎ ኣስቲኹምዎ መንገዲ ሃብርኩሞም ብምባል ንብዙሓት ደቂ ኩናማ ረሺኑን ናብ ቤት ማእሰርቲ ብምድጓን ቀጥቂቱ ድኅሪ ምክታል ብሕማም ምክንያት ሞይቶም ብምባል ኣሳቢቡ ንስድራኣዎም ብሬሳ ዘረከቦም ደቂ ብሔረ ኩናማ ኣድዮም ትቁጸሮም። ሽድሽተ ንኣደታት ብሔረ ኩናማ ሰብኣይኪ ካብ ሰራዊት ኰብሊሉ ወድኺ ስግረዶ ከይዱ ብዝብል ሰበብ ናይ ማእሰርትን ሞትን ከምኡውን ናይ 50,000 ናቕፋ ገንዘብ መቕጻዕቲ ተፈሪድወን። ሸውዓተ ኣብ ሜዳይ ትምህርቲ ኣደ ቋንቋ ብዝብል ሽፋን ካብ ቀዳማይ ክሳብ 50 ክፍሊ ንክምሃሩ ብምግባር ኣብ መንግስታዊ ወይ ናይ ስራሕ ቋንቋ ኮነ ናይ ምምህዳራዊ ስራሓትን ፍርዲ ዘድልዮ ጉዳያት ብምሉኦም ብትግርኛ ብምግባር ንኣባላት ብሔረ ኩናማ ኣብ ገዛእ መሬቶምን ከባቢኦምን ብጀካ ምምህርና ካብ መንግስታዊ ስራሕ ዕድላት ተነፊጉ ወታደርን ተዋጋኣይን ናይ ስለላን ጃሱሳት ስራሕ ንክወሃብ ገይርዎም ከይኣክል ኣብ ፍርዲ ዘድልዮም ጉዳያት ከዓ ብቋንቋኦም ንከይዳነዩ ብምክልካል ኣብ ገዛእ ከባቢኦም ብኣስተርጎምቲ ብምግባር ዘይኢዶምን ኣብ ዘይወዓልዎ ምንም ኣብ ዘይፈልጡ ጉዳያት ኣሳቢቦም ንሞትን ማእሰርትን ናይ ገንዘብ መቕጻዕቲ ግዳይ ንክኾኑ ፈሪድዎም። ሸሞንተ ኣብ ጉዳይ ሕክምና ብዝምልከት ስርዓት ህግደፍ ኣብ ከባቢ ብሔረ ኩናማ ሆስፒታላትን ክሊኒካት ሰሪሐልኩም እንተበለ እውን ብዘይ መድሃኒትን ሰዓን ጥዑይ ኣገልግሎትን ህዝብና ኣደዳ ሕማማትን ሞትን ኮይኑ ይርከብ። ትሸዓተ ኣብ ማሕበራዊ ጉዳያት ብሔረ ኩናማ ብምእታው ስድራ ቤታት ፋሕ የእትየሎም ከምኡ እውን ምስ ካልኦት ኤርትራውያን የህዋት ብሰላም ንከይነብር ኣብ መንጎ ህዝብታት ጽልእን ክርህንትን ንምፍጣር ብዙሕ ሰሪሕሉን ይሰርሕን ኣሎ። ኣሰርተ ኩሉ ፋሊፉ ብሔረ ኩናማ ኣብ ገዛ መሬቱ ኩሉ ዓይነት ናይ ሰብኣዊ መሰላቱ ተኣፊኑ ንህልውንኡን ቀጻልነቱን ኣብ ከቢድ ፈተና ውድቅዎ ይርከብ። ምክንያት ምፍጠር ሓርነታዊ ቃልሲ ውድብ ዲሞክራስያዊ ምንቅስቃስ ሓርነት ኩናማ ኤርትራ ድምሃኩየ ብቀንዲኡ ስርዓተ ምህደራ ኢሳያስ ንህዝቢ ኩናማ ንምጽናት ዝተበገሰን ፈጺሙ ንብሔረ ኩናማ ከም ዘይውክሎ ስለ ዝረጋግጾ ከም ህዝቢ ህልውንኡ ዝረጋግጸሉን ቀጻልነቱን ዘውህሰሉን መንገዲ ንምንዳይ ኣድላይ ኮይኑ ስለ ዝረክቦን ከም ብሔር ድማ ኣብ ሃገሩ ኤርትራ ብህይወት ናይ ምንባርን ናይ በዓሉ ዕድል በዓሉ ዝውሰነሉ ኩነታት ክፈጥር ናይ ግድን ስለ ዝኾነ ፍትሓዊን ብሔራዊን ዲሞክራስያውን ቃልሲ ንከካየድን መስዋእቲ ንክከፍል ተገዲዱ። ብሓፂሩ ቀንዲ ምክንያት ምፍጣር ውድብ ድምሃኩየ ስርዓት ህግደፍ ኣብ ልዕሊ ብሔረ ኩናማ ዘውርዶ ናይ ዝጸንሐ ወፅኣን በደልን ጭቆናን ናይ ዝወለዶ ውፅኢት እዩ። ስለ ዝኾነ ወፅኣን ኣደራእን ብሔረ ኩናማ ዝወለዶ ውድብ ድምሃኩየ ካብ ዝነበረ ውዳቤኡ ዝያዳ ብምውሳኽ ኣንጻር ግባቲ ስርዓት ህግደፍ ካብ ምቅላስ ኣዲ ኣይውእልን እዩ። ሕቶ ብሔረ ኩናማ ናይ ምንባርን ህላውነት ህቶን ግልጽን ፍትሓዊን ህቶ ከም ምዃኑ መጠን ነዚኦም ህቶታት ሽትኦም ንምውቃዕ ውድብ ድምሃኩየ ቃልሲኡ ኣሕይሉ ክቅጽለሉ እዩ። ሕቶ መሰልን ማእርነትን ብሔረ ኩናማ መሊኡ ክሳብ ዝረጋገጽ ቃልስና ከጻሊ እዩ። ዘለኣለማዊ ዝኽሪ ንጀጋኑ ሰማእታትና ሕጂ እውን መትከላት ድምሃኩየ ንዘለኣለም
ክእንበቡ እዮም።